ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 26 ነሓሰ ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ከተማ መቐለ ደብዳብ ነፋሪት ተኻይዱ። ኣብ ዓባይ ብሪጣንያ ዝሓለፈ ዓመት ንኤርትራዊ መንእሰይ ዝቐተለ ውልቀ ሰብ ን21 ዓመት ክእሰር ተፈሪዱ። ሩስያ መዓልታዊ ዋጋ 10 ሚልዮን ዶላር ናብ ኤውሮጳ ክኸይድ ዝነበሮ ጋዝ ተቃጽሎ ኣላ። ካሊፎርኒያ ኣብ 2035 መሸጣ ብነዳዲ ጥራይ ዝሰርሓ መካይን ከም እትእግድን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ኣብ ከተማ መቐለ ደብዳብ ነፋሪት ተኻይዱ። ሎሚ ከባቢ ፍርቂ መዓልቲ ኣብ ርእሰ ከተማ ክልል ትግራይ መቐለ ደብዳብ ነፋሪት ከም ዝተኻየደ ክልላዊ ቴሌቪዥን ትግራይ ገሊጻ። እዛ ቴሌቪዥን ስእሊ ዝዓነዉ ህንጻታት ኣሰንያ ኣብ ዘቃልሐቶ ዜና ሰላማውያን ሰባት ከም ዝሞቱ እውን ኣፍሊጣ። ክሳብ ሕጂ ነዚ ኣመልኪቱ መንግስቲ ፌደራል ዝሃቦ ቃል የልቦን። ወታደራዊ ኮማንድ ሰራዊት ትግራይ ብረቡዕ ብግንባር ደቡብ ኣብ ከባቢታት ኣላማጣ ብሰራዊት ፌደራል፣ ሓይልታት ኣምሓራን ናይ ወሎ ፋኖን መጠነ ሰፊሕ ኲናት ከም ዝተኸፈቶ ገሊጹ ምንባሩ ይዝከር። እቲ መጠነ ሰፊሕ ዝበሎ መጥቃዕቲ ወጋሕታ 24 ታሕሳስ 2022 ከባቢ ሰዓት 11 ክሳብ ሰዓት 5 ወጋሕታ ከም ዝጀመረ ኣብቲ ዝዘርግሖ መግለጺኡ ጠቒሱ እዩ። መንግስቲ ፌደራል ብወገኑ ብመንገዲ ቤት ጽሕፈት ወሃቢ ቃል መንግስቲ ኣብ ዘውጽኦ መግለጺ፣ ሰራዊት ትግራይ ነቲ ኣብ ወርሒ መጋቢት ዝተበጽሐ ስምምዕ ምቁራጽ ተጻብኦታት ብምጥሓስ ነቲ ኲናት ከም ዝጀመሮ ገሊጹ። መግለጺ ወታደራዊ ኮማንድ ሰራዊት ትግራይ ኣብ ዝሓለፈ ሓሙሽተ መዓልታት እቶም ሰራዊት ናብ ድፋዓት ክጽግዑ ከም ዝቐነዩ ብምግላጽ፣ ብኣንፈት ጩቤ በር፣ ጃውኖራ፣ ጉባ ላጋን ያሎን ናብ ኣላማጣ፣ ባላራን ቢሶበርን መጥቃዕቲ ከም ዝተኸፈተ እዩ ሓቢሩ። ኣብ መንጎ መንግስቲ ፌደራልን ክልል ትግራይን ኣብ ወርሒ መጋቢት ሰብኣዊ ረድኤታት ንዝሓልፍ ስምምዕ ምቁራጽ ተጻብኦታት ካብ ዝብጻሕ ብተዛማዲ ምልዋጥ ተጻብኦታት ደው ኢሉ እዩ ጸኒሑ። ካብ ዝሓለፈ ክልተ ሰሙናት ጀሚሮም ግን ብክልቲኦም ወገናት ምስ ኲናት ዝተተሓሓዘ ምክስሳሳት ክስማዕ ምጽንሑ ይዝከር። ብተመሳሳሊ ዜና፣ ህወሓት ንህዝባዊ ረድኤት ዝተኸዘነ ልዕሊ ፍርቂ ሚልዮን በርሚል ነዳዲ ዘሚቱ ክብል ውድብ ምግቢ ዓለም ከሲሱ። ኣቦ ወንበር እቲ ኣካል ውድብ ሕቡራት ሃገራት ብሓሙስ 25 ነሓሰ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ሓይልታት ትግራይ ልዕሊ 570,000 ሊትሮ ነዳዲ ዘሚቶም ኢሉ። ንሱ ብተወሳኺ እቲ ተኸዚኑ ዝነበረ ነዳዲ ሰብኣዊ ረድኤት ንምብጻሕ ክውዕል ተመዲቡ ከም ዝነበረ ኣፍሊጡ። መንግስቲ ኢትዮጵያ ነዚ ብዝምልከት ኣብ ዝሃቦ መግለጺ፣ እቲ ተዘሚቱ ዝበሃል ዘሎ ነዳዲ ናብቲ ዝተመደበሉ መዓላ ምእንቲ ክውዕል ብቕጽበት ናብ ውድብ ምግቢ ዓለም ክምለስ ጸዊዑ። ንልዕሊ ሸሞንተ ኣዋርሕ ኣብ ከቢድ ሰብኣዊ ቅልውላው፣ ሕጽረት ኩሉ ዓይነት መሰረታዊ ጠለባት ንዝርከብ ሰሜናዊ ክፋል ኢትዮጵያ፣ ድሕሪ ነዊሕ ዝርርብ ምስ መንግስቲ ኢትዮጵያ ዝኣተዎ ረድኤት ክባጽሓሉ ካብ ዘይከኣለሉ ምኽንያት ሓደ ዋሕዲ ነዳዲ ቀረብ ምዃኑ እዩ ዝንገረሉ። ኣብ ዝበዝሐ ክፋል ሰሜናዊ ኢትዮጵያ ደርቂ ኣጋጢሙ እኳ እንተሎ፣ ኣብ ከባቢታት ትግራይ ዓጸቦ ከጋጥመሉ ዝኽእል ምልክታት ይረአ ከም ዘሎ ትካል ረድኤት የጠንቅቕ። ኣብ ዓባይ ብሪጣንያ ዝሓለፈ ዓመት ንኤርትራዊ መንእሰይ ዝቐተለ ውልቀ ሰብ ን21 ዓመት ክእሰር ተፈሪዱ። እቲ ሓለፎም ወልደዮሃንስ ዝተባህለ ወዲ 26 ዓመት መንእሰይ፣ ካብቲ ብዕለት 31 ሓምለ 2021 ገበን ዝፈጸመሉ ግዜ ኣትሒዙ ኣብ ትሕቲ ቀይዲ እዩ ጸኒሑ። ኣብ ብሪጣንያ በርሚንግሃም ድሕሪ ምእታዋ፣ ድሕሪ ሓደ ዓመት ብዘሕዝን ኣገባብ ህይወታ ዝሓለፈት እታ ዮርዳኖስ ብርሃነ ዝተባህለት ጎርዞ፣ ህይወታ ንምቕያር ትጽዕር ናይ ትምህርቲ ሕልምታት ከም ዝነበራን ቤተሰባን ፈለጥታን ይገልጹ። ዘቤታዊ ዓመጻ ኣብ ኤርትራውያን ማሕበረሰብ እንዳገነነ ኣብ ዝመጸሉ ዘሎ እዋን፣ ኣብዚ ሕጂ እዋን ብፍላይ ኣብ መንእሰያት ሓድሕድ ምቅታል ንቡር ተርእዮ እንዳኾነ ምምጽኡ ክኢላታት ስነ ኣእምሮ ብሓዘን ይገልጹ። ዮርዳኖስ ብርሃነ ኣብ ገዛኣ ብካራ ተወጊኣ ምስ ወደቐት፣ ጎረባብታ ናብ ፖሊስ ብምድዋል ረድኤት እኳ እንተሓተቱ፣ ደማ ወዲኣ ኣብቲ ቦታ ገበን ከም ዝዓረፈት ኣብ ግዜኡ ኣብ ማዕከናት ዜና ተቓሊሑ ነይሩ እዩ። ቤት ፍርዲ በርሚንግሃም ንሓለፎም ወልደዮሃንስ ን21 ዓመት ክእሰር ፍርዲ ድሕሪ ምሃቡ፣ ሓዋ ንዮርዳኖስ ገዛኢ ብርሃነ ንሰባት ክሕግዝ በሃሊት ኣብ ሕልሚ ዝነበራን ጻዕረኛን ሓፍትና እዩ ወሲዱልና። እቲ ፍርዲ ውሒድዎ ከማን ድሕሪ ምባል፣ ብሓይሊ ክትፈትዎ ንዘገደዳ ጓል ኣንስተይቲ ስለ ዝኣበየቶ ጥራይ ህይወታ ክወስድ ዘይንቡር ጭካነ እዩ ክብል ንጋዜጠኛታት ገሊጹ። ዮርዳኖስ ናብ ብሪጣንያ ክሳብ ዝበጽሐትሉ እዋን መሪር ኣዋርሕን ዝወሰደን ጉዕዞ ሱዳን፣ ሊብያ፣ ማእከላይ ባሕሪ፣ ኢጣልያን ሰጊራ እያ ድሕሪ ነዊሕ ከርተት ንቡር ህይወታ ክትመርሕ ጀሚራ ነይራ። ሩስያ መዓልታዊ ዋጋ 10 ሚልዮን ዶላር ናብ ኤውሮጳ ክኸይድ ዝነበሮ ጋዝ ተቃጽል ኣላ። ክኢላታት እቲ ሩስያ ተቃጽሎ ዘላ ጋዝ ናብ ጀርመን ክስደድ ተሓሲቡ ዝነበረ ምዃኑ ገሊጾም። ሩስያ ኣብ ጥቓ ዶብ ፊንላንድ ኣብ ዝርከብ መደበር ጸዓት መዓልታዊ ዋጋ 10 ሚልዮን ዶላር ጋዝ ተቃጽል ምህላዋን እቶም ክኢላታት ሓቢሮም። ተመራመርቲ እቲ ሩስያ መዓልታዊ ተቃጽሎ ዘላ ጋዝ ዘህፍፎ ዘሎ ካርቦን ዳይኦክሳይድ ከም ዘሻቐሎም ብምሕባር፣ እቲ መጠን ዋዒ ንምምካኽ በረድ ኣርክቲክ ከቀላጥፎ ከም ዝኽእል ሓቢሮም። እቲ ብሪስታድ ኢነርጂ ዝወጽእ ምርመራዊ ጽሑፍ ኣብቲ ዞባ መዓልታዊ 4.34 ሚልዮን ኩቢክ ሜተር ዝዓቐኑ ጋዝ ይቃጸል ምህላው ገሊጹ። እቲ ጋዝ ካብቲ ባህርያዊ ጋዝ ዝዕደነሉ ትካል ፓርቶቪያ ዝተረኸበ እዩ። ኣብ ፈለማ ኣብ ጥቓ ዶብ ሩስያ ዝነበሩ ፊንላንዳውያን ነቲ ብርቱዕ ባርዕ ምስ ረኣዩ ሻቕሎቶም ገሊጾም ነይሮም እዮም። ትካል ፓርቶቫያ ኣብ ጥቓ እቲ ጋዝ ንጀርመን ዘመሓላልፍ መስመር ኖርድ ስትሪም 1 እዩ ዝርከብ። እቲ ብኖርድ ስትሪም 1 ብትሕቲ ባሕሪ ናብ ጀርመን ዝለኣኽ ዝነበረ ጋዝ ሩስያ ብሰንኪ ቴክኒካዊ ጸገማት ብምባል ካብ ምፋረ ወርሒ ሓምለ ጀሚራ ኣጉዲላቶ እያ። ጀርመን ንሩስያ ንዩክሬን ምስ ወረረታ ብፖለቲካዊ ድፍኢት ነቲ መጠን ሰደድ ከም ዘጉደለቶ እያ እትኸስስ። እንተኾነ ተመራመርቲ ካብ ወርሒ ሰነ ጀሚሩ ኣብቲ ቦታ ርኡይ ወሰኽ መጠን ዋዒ ከም ዝተረኣየ ብምሕባር፣ እቲ ምኽንያት ሩስያ ልዑል ዓቐን ጋዝ ተቃጽል ስለ ዘላ እያ ይብሉ። ኣብ እዋን ዕደና ባህርያዊ ጋዝ፣ ጋዝ ምቅጻል ንቡር ተርእዮ እኳ እንተኾነ፣ እቲ ሕጂ ሩስያ ተቃጽሎ ዘላ ጋዝ ግን ልዕሊ ንቡር ምዃኑ እዮም እቶም ተመራመርቲ ዝገልጹ። ኣብ ዩኒቨርሲቲ ማያሚ ክፍለ ግዝኣት ኦሆዮ ክኢላ ሓበሬታ ሳተላይት ዝኾነ ዶክተር ጆሲካ ማርካቲ፣ ክንዲ ዝዓቐኑ ጋዝ ክቃጸል ርእየ ኣይፈልጥን እየ ትብል። ንሳ ብምስዓብ ካብ ወርሒ ሰነ ጀሚሩ ብርቱዕ ባርዕ ክረአ ጀሚሩ፣ ክሳብ ሕጂ ከኣ እቲ መጠኑ ኣይነከየን ዘሎ ትብል። ማርክ ደቪስ ላዕለዋይ ሓላፊ ናይቲ ንልዑል ሃልሃልታ ጋዛት መፍትሒ ዘናዲ ካፔተሮ ዝተባህለ ትካል እዩ። ኣካየድቲ ናይዚ ከምዚ ዓይነት ትካል መብዛሕትኡ ግዜ ደው ንኽብል ኣይደፍሩን እዮም። ምኽንያቱ ዳግማይ ነቲ ፋብሪካ ንምጅማር ክቡር ክኸውን ይኽእል እዩ ዝብል ፍርሒ ዘለዎም። እዚ ናይ ሩስያ እውን ከምኡ ክኸውን ይኽእል እዩ ይብሉ። እቲ ካልእ ምኽንያቱ ውጽኢት ናይቲ ኤውሮጳ ምስ ወራር ሩስያ ብዝተሓዘ ኣብ ልዕሊ ሩስያ ዝተኣወጀ እገዳ ክኸውን ከም ዝኽእል ግምቶም የቐምጡ። ኣብ ዩኒቨርሲቲ ፊንላንድ ፕሮፌሰር ናይ ምህንድስና ጸዓት ዝኾነ ኢሳ ቫኪላኒን ብወገኑ፣ ንኽንድዚ ዝኣክል ግዜ መዓልታዊ ኣዝዩ ብዙሕ ዝመጠኑ ጋዝ ምቅጻሎም ገለ ዝጎድሎም መሳርሒ ክህሉ ኣለዎ ይብል። ኢሳ ብምስዓብ ብሰንኪ እቲ ኤውሮጳ ኣብ ልዕሊ ሩስያ ኣንቢራቶ ዘላ እገዳ ኣብ ምዕዳን ነዳድን ምስራሕ ጋዝን ኣድላዪ ዝኾነ ቅያር ኣቑሑ ስኢኖም ክኾኑ ይኽእሉ እዮም ክብል ገሊጹ። ብመንግስቲ ሩስያ ዝመሓደር ግዙፍ ኣፍራይ ጸዓት ዝኾነ ጋዝፕሮም ብዛዕባ እዚ ጉዳይ ንዝቐረበሉ ሕቶ መልሲ ኣይሃበን። እቲ ሃልሃልታ ብዝቐጸሎ መጠን ፊናንሳውን ከባብያውን ዋጋ መዓልታዊ ክውስኽ ተመራመርቲ ይሕብሩ። ኣባል ሬስት ኤነርጂ ሴዴሪኮ ቶሰን ኣብ ዝሃቦ መብርሂ፣ ምኽንያት እቲ ምቕጻል ዝፍለጥ እኳ እንተዘይኮነ፣ ሩስያ ኣብ ዕዳጋ ጸዓት ኤውሮጳ ንዘለዋ ዕብለላ ዘዘኻኽር እዩ። እዚ ጋዝ ብኖርድ ስትሪም 1 ወይ ካልኦት ኣማራጭታት ክለኣኽ ዝነበሮ እዩ። ምናልባት ዝኾነ ምልክት ከይህሉ ይኽእል እዩ፣ ግን ሩስያ ካብ ጽባሕ ጀሚራ ዋጋ ጋዝ ተግድሎ ትኸውን ኢሉ። ብደረጃ ዓለም ብሰንኪ ዓለማዊ ለበዳ ኮሮና ቫይረስ ዝሰዓበ ዕጽዋታት ምስ ዝዘለቕ ዋጋ ጸዓት ብቕልጡፍ እዩ ሰማይ ዓሪጉ። ብድሕሪኡ ንሩስያ ኣብ ወርሒ ለካቲት ኣብ ልዕሊ ዩክሬን ወራር ምስ ኣወጀት ዋጋ ጸዓት ካብቲ ዝነበሮ ኣዝዩ ወሲኹ። ሃገራት ኤውሮጳ እቲ ካብ ሩስያ ዝረኽብዎ ዝነበራ 40 ሚእታዊት ምንጪ ናይ ጸዓትን ኣብ ምልክት ሕቶ ምስ ዝኣተወ ካልእ ኣማራጽታት ከናድያ እየን ተቐሲበን። ከም ጀርመንን ስፔንን ዝኣመሰላ ሃገራት ከኣ ዝኾነ ክሳብ ዝኸውን ምቁጣብ ጸዓት ኣብ ቀዳማይ ኣማራጺ ገይረን ወሲደንኦ ኣለዋ። ካሊፎርኒያ ኣብ 2035 መሸጣ ብነዳዲ ጥራይ ዝሰርሓ መካይን ክትእግድ እያ። ካሊፎርኒያ ክሊማዊ ለውጢ ንምቁጽጻር ካብ 2035 ጀሚራ መሸጣ ብነዳዲ ጥራይ ዝሰርሓ መካይን ዝኽልክል ታሪኻዊ ሕጊ ኣጽዲቓ። እዚ ካብ 2035 ጀሚሩ ተግባራዊ ዝኸውን ሓድሽ ሕጊ ከባቢ ዘይብክላ መካይን ንኽተኣታተዋ ዓሊሙ እዩ ጸዲቑ ዘሎ። ኣመሓዳሪ ካሊፎርኒያ ጋቪን ኒውሰን ኣብ 2020 ብነዳዲ ጥራይ ዝሰርሓ መካይን ናይ ምንካይን ናይ ምእጋድን መደብ ከም ዘለዎ ሓቢሩ ምንባሩ ይዝከር። ካሊፎርኒያ ኣብ ኣሜሪካ እታ ዝጸዓቐ ህዝቢ ዝነብረላን ኣብ መላእ ዓለም ዓቢ ቁጠባዊ ጽልዋ ዘለዋን ክፍለ ግዝኣት ከም ምዃና፣ እዚ ስጉምቲ ክሊማዊ ለውጢ ንምምካት ዓቢ ስጉምቲ እዩ ተባሂሉ ኣሎ። ኣብቲ ብቦርድ ጸጋታት ኣየር ካሊፎርኒያ፣ CARB፣ ዝወጸ ሕጊ፣ ኣብ 2026 ካብተን ኣብ ካሊፎርኒያ ዝሸጣ ሓደሽቲ መካይን ብውሕዱ እተን 35 ሚእታዊት ብኤሌክትሪክ ሃይብሪድ ወይ ከኣ ኣብ ሃይድሮቮጅን ዝሰርሓ ክኾና ከም ዘለወን ተደንጊጉ ኣሎ። እዚ ኣሃዝ ኣብ 2030 ናብ 68 ሚእታዊት፣ ኣብ 2035 ከኣ ናብ 100 ሚእታዊት ክብ ክብል ምዃኑ ተገሊጹ። ቦርድ ጸጋታት ኣየር ካሊፎርኒያ እቲ ስጉምቲ ንካሊፎርኒያውን ንኻልኦትን ብዓቢኡ ከኣ ንዓለም ታሪኻዊ እዩ ኢሉ። እዚ ውሳነ ሰበስልጣን ክፍለ ግዝኣት ካሊፎርኒያ ክሊማዊ ለውጢ ኣብ ምምካትን ለቐት ካርቦን ኣብ ምክልኻልን ልዕሊ መንግስቲ ኣሜሪካ ዓቲባ ትሰርሓሉ ከም ዘላ ዘርእዩ ተባሂሉ ተገሊጹ ኣሎ። 39 ሚልዮን ነበርቲ ዘለዋ ክፍለ ግዝኣት ካሊፎርኒያ ሃገር ነይራ እንተትኸውን ብቁጠባ ንዓባይ ብሪጣንያ ብምብላጽ ኣብ ሓሙሻይ ደረጃ ምተሰርዐት ነይራ። ላዕለዋይ ኣማኻሪ ናይቲ ብኤሌክትሪክ ዝሰርሓ መካይን ዘፍሪ ትካል ተስላ ዝኾነ ጆሴፍ መንዶልሰን ቦርድ ክፍሊ ጸጋታት ኣየር ካሊፎርኒያ ዘጽደቕዎ ሕጊ ክዕወት ዝኽእል ንጽላት ብኤሌክትሪክ ዝሰርሓ መካይን ባይታ ዘጣጥሕን ኢሉ። ከም ጀነራል ሞተርስ፣ ቮልክስዋገንን ቶዮታን ዝኣመሰላ ኣፍረይቲ መካይን ዝጥርንፍ ማሕበር ግና ናብ ብኤሌክትሪክ ጥራይ ዝሰርሓ መካይን ንምቕያር ዓለም ብዙሕ ነገር ከም ዝተርፋ እዩ ዝገልጽ። እዚ ሓድሽ ሕጊ ተግባራዊ ክኸውን እንተኾይኑ መንግስቲ ኣሜሪካ ከጽድቆ ኣለዎ። እንተኾነ ማሕበር ኣፍረይትን ነዳድን ፔትሮ ሚካኤልን ኣሜሪካን ናብ ፕሬዚደንት ጆ ባይደን ትካል ምክንኻን ኣከባብን ኣብ ዘቕረቦ ጻውዒት ነዚ ናይ ካሊፎርኒያ ጠለብ ክነጽግዎ ተማሕጺኑ። ዝኸበርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።